ትሪኦ ኣለኹም ንግሆ ሕጂ ካብዚ ተበጊሰ ንስራሕ ዝኸደሉ እዋን እዩ። እዚኣ ቁፅሪ 41 ኣነ ናተይ ኣውቶቡስ ክትመፅእ እያ። ካብዚ በዚ ሰዓት እዚ ንስራሕ ይኸይድ ማለት እዩ። እዚ ከባቢ ገዛውተይ እዩ። ካብዚ ተበጊሰ እምበኣር ኣነ ንግሆ ስርሐይ ካብ ሰዓት 7 ዝኸደሉ እዋን ኣሎ፣ ሰዓት 8ን ፈረቓን ዝኣትወሉ እዋን ኣሎ። ሕጂ ገና ሰዓት 7 ኣይኮነን፣ ይነግህ ዘሎ። እዚ ከባቢ ገዛውተይ እዩ። ካብዚ ተበጊሰ ንስራሕ ዝኸደሉ እዋን እዩ። ሕጂ ድማ ይነግህ ኣሎ ማለት እዩ። ኩሉ ጸልማት እዩ ዘሎ። ገና ሰዓት 7 ኣይኮነን። እዚ ይመስል እቲ ናይ ሎማዓንቲ ዜና። ቀጺለ ድማ ሕጂ ካብዚ ከባቢ እዚ ቪለር ዝተባህለ ቦታ፣ ካሊእ ካብዚኣ ወሪደ ሕጂ እዚኣ ክትከይድ እያ። ካልኣይቲ ቁፅሪ 20 ኣውቶቡስ ክፅበ እየ። ንዓይ ሒዘ ድማ ናብቲ ቀንዲ ስርሐይ ክኸይድ እየ ማለት እዩ። እዚ ይመስል፣ ቀጺለ ክመጽእ እየ ማለት እዩ። እዚ ሕጂ እዚ ትሬን ስቴሽን እዩ፣ ናይ ባስ ስቴሽን እዩ። ኣብዚ ክጽበ እየ። ሕጂ ምስዚኣ ቁፅሪ 20 መፂአ ድማ ካብዚ ንስርሐይ ገፀይ ክኸይድ እየ ማለት እዚ። እቲ ኣውቶቡስ ዝመፅእ ከሎ ካብዚ ከዓ እዚ ቆሪፀ፣ ስቶፕ ቆሪፀ ክኸይድ እየ። ካብኡ ንከባቢ ስርሐይ ክኣቱ እየ ማለት እዩ። ሕጂ እምበኣር እዚ ስቶፕ ቆሪፀ ክኸይድ እየ። ስቶፕ ቆሪፀ ከይደ ድማ ናብቲ ናይ ሱፐር ዝበሃል ስራሕ ቦታ ከይድ ኣለኹ ማለት እዩ። እዚ እቲ ናይ ሱፐር ዝበሃል ቦታ ኣብቲ እየ ኣለኹ። ካልእ እቲ ናይ ሱፐር ዝበሃል ቦታ እዩ። ሕጂ ናብዚ ክኣቱ እየ ማለት እዩ። እምበኣር እዚ እቲ ኦፊስ፣ እዛ ኤስ ትረኣዩ ዘለኹም ብደገ ኮይነ ዝሰኣልኳ ማለት እዩ። እዚ እቲ ብደገ ሰብ መፂኡ ናብዚ ዝኣትወሉ፣ ምስዚ ናይ ኮሮና ኩነታት፣ ምናልባት ኣብዚ ዝነበረ ኮፍ መበሊ ጠረጴዛታት ኣልዒልና ኣለና። እዚ እቲ ኣገልግሎት እንህበሉ ናይ ቴኬ ወይ ካውንተር ኣካባቢ እዩ። ካብዚ እቲ ሰባት እንዳመፀ እቲ ጋዜጣታት፣ እቲ ኣብ ጎደና ዝሽየጥ ማለት እዩ፣ ዝዕደግ። እዛ እታ ናይ ካውንተር ክትከውን ከላ፣ ኣነ ኣብዚ እየ ዘለኹ ማለት እዩ። ኣብዚ የገልግል። ሓደ ሓደ ግዜ ድማ ስራሕ ኣብ ዝህልወኒ እዋን ናብ ውሽጢ ናብ ኦፊስ ኣለና ማለት እዩ። ስለዚ እቲ ኦፊስ ሓደ ኣብዚ ኣለና፣ እዚ ከም ስቶር፣ ሓደ ሓደ ግዜ ቅድሚ ሕጂ እኳ ማለት ናይ ኣኼባ ነካይደሉ ኮንፈረንስታት ነይሩ። ከም ሳምፕል ናይ ክዳውንቲ ዝሽየጥ እቲ ናይ ሱፕሪስ ኣሎ። ሓደ ሓደ ግዜ ተምሃሮ ወይ ግሩፕ ዝመፅሉ እዋን ብዛዕባ ሱፕሪስ ኣብዚ መግለፂ ዝወሃበሉ እዋናት ግዜ ነይሩ። እዚ ንዕኡ እቲ ሓደ ሓደ ናይ ሱፕሪስ መጋዚን ዝተሓተማ በብእዋኑ ኣብዚ ከም ኣብነት ንመርኣይ ተባሂሉ ዝተዳለወ እዩ ማለት እዩ። ቀፂሉ እዚ እቲ ከም ስቶርን ኣኼባ ዝካየደሉ ቦታን እዩ ማለት እዩ። እዚ ቅድም ናይ ስፖርት ኩዕሶ ዝነበረ ናህና ቲም ዋንጫ ዝወሰዶ ማለት እዩ ነይሩ። ሕጂ ግን ንግዚኡ ብዚ ኣቲና ኣለና። እዚ ኢልካ ቀፂልካ ድማ እዚአን እተን ኦፊስ ንሕና ናይ ሓባር ማለት ሰለስተ ሰባት ኣብዚ ኣለና። ሓደ እዚ እቲ ናህና ሓላፊ ዝሰርሓላ ኦፊስ እያ ማለት እዩ። እዚ ትሪእዎ ኣለኹም ናይ ጋዜጣታት እቲ ናይ ኣድሚኒስትሬሽን። ቀፂሉ ኣብዚኣ ኣነ ክኸውን ይግባኣኒ ነይሩ። እንተኾነ ግን ኣብ ኔው ኣብ ካውንተር ስለ ዝሰርሕ ናይ ኣገልግሎት ዝመፁ 6 ወርሒ ሰባት ኣለውና። ኣብዚኣ ኮይኖም፣ ኣብዚ ኮይኑ ይሰርሕ ማለት እዩ። ምሳይን ኣብዚ ንሰርሕ። እዚኣ እታ ሳልሰይቲ ኦፊስ ዘላታ ማለት እዩ። እዚኣ እታ ናትና ሓላፊት ኣብዚኣ ትርከብ። ብሓንሳብ ኣብዛ ኦፊስ እዚኣ ሰለስተ ሰብ ብሓንሳብ ኮይና ንሰርሕ ማለት እዩ። ኣብዚ እታ ናይ ፎቶኮፒ ማሽን ፋይላት ንሕዘሉ ዘሎ እዩ። ካሊእ እቲ ናይ ጎደና ዑደት እተካይድ፣ ማለት ንከተማ ብዛዕባ ናይ ሱፕሪዝ ወይ ዝተፈላለየ ቴማ ዘለዎ ሒዞም ዝቐርቡ ሰባት እተዳሉ ሓብትና ሓላፊት ድማ እዚኣ በይና እዛ ኦፊስ እዚኣ ናታ ማለት እዩ። እዘን ናህና ኦፊስ እዚአን ይመስላ። ሓደ ሓደ ንሳምፕላት እቲ ጋዜጣታት እውን ኣብዚ ኣሎ። እታ ሰርፕራይዝ ትብል መጋዚን ቴማ ይፈላለ። ንዝዕደል ወይ ዝሓለፈ ግዜ ኮይኑ ግን ምስ ገለ ገለ ናይ ፕሮሞሽን ወይ ደብዳቤ ኣብ ዝሰድሉ ተወሳኺ እዚታት እዚ ዝሰድሎም ማለት እዩ። ስለዚ እዘን ኦፊስ እዚአን ናህና እዚ ይመስል። ጽኒሐ ቁሩብ ኢለ ሰባት ክመጹ ከለዉ ናብቲ ካውንተር ምስኡ ድማ ስእሊ ወይ ሓደ ሓደ ሓበሬታ ክቐርብ እየ። እዚኣ እታ ናይ መጀመርያ ትግበር ናብዚ ክኣትዉ ከለዉ፣ ነፍሲ ወከፍ ሰብ ርሕቀቱ ክሕሉ ከም ዘለዎ፣ ዲስኢንፌክሽን ሜተድ ማለት ናይ ኢዱ ኣልኮል ክገብር ከም ዘለዎ እዚኣ ምልክት ይገብር። ድሕሪኡ ነፍሲ ወከፍ እውን ኣብዚ ክመጽእ ከሎ ግዴታ ማስክ ክገብር ከም ዘለዎ ኢና እቲ ሓበሬታ ንህቦ ማለት እዩ። እዚ እቲ ሓበሬታ ካብ ክልተ ሰብ ንላዕሊ ኣብዚ ክኣትዉ ከም ዘይብሎም ይሕብር፣ ምስዚ ዘሎ ህሉው ኩነታት ናይ ኮሮና። እዚ ሕጂ እቲ ዳታ ባንክ እዩ፣ ናተይ ፓስወርድ ክህቦ እየ። ፓስወርድ ምስ ሃብክዎ ይኽፈት። ድሕሪኡ እዚ ይመስል እቲ ናይ መጀመርያ ኢንስፒሬሽን ኤክስ ሓደ ይብል ኣሎ። ድሓር ፈር ትሪፕ ዝብል ቤት ዕዮ ማለት እዩ። እዚኣ ዝጸቕጣ ፈር ትሪፕ፣ እቲ ሞኒተር ይኽፈት። ድሓር ኣብዚ ሊስት ሰሌክሽን ዝብል ይጸቅጥ። ካብኡ ዙም ስታንድ ፈርኮይፈር ኣሎ። ናይ ነፍሲ ወከፍ ኣብዚ ጋዜጣ ዝሸይጥ ኣባል ኣብዚ ይጸንሕ ማለት እዩ። ንኣብነት ሱኸን ሪሰርች ማለትና፣ ሕጂ እቲ ኣብዚ ቢሮ ቤር፣ ኣብዚ ድማ እቶም ኣክቲቭ ዝኾኑ ሕጂ ሰርች ይብላ። ኩልና ንመጽእ። ሕጂ ካብዚ ጀሚርካ ናይ ነፍሲ ወከፍ ኣሎ። ኣነ ግን እቲ ናይ ዝሓለፈ እዋን ኣብዚ ምናልባት ከመይ ኢሉ ከም ዝኣተወ ጥራይ ከርእየኩም እየ። ወይ ናይ ዕለት 13 ከም ኣብነት ክጠቅስ እየ ናይ ትማሊ። ሕጂ ሰርች ይብላ። ሰርች ምስ በልኳ እዚ ይመጽእ። ዕለት ናይ ትማሊ ክህባ እየ ንኣብነት። ዕለት 13/4/21። እዚ ቢሮ ቤር ሰርች። ሕጂ እቲ ናይ ትማሊ ዝነበረ እዚአን እየን። ሕጂ እዚአን ኩለን ድምር ክንደይ ነይሩ ተሸይጡ ናይ ትማሊ እንድሕር ርእየዮ። ውሑድ ጋዜጣ እዩ፣ 263 ጋዜጣ፣ ኣብዚ 867.90 እየ ሪአ ዘሎ። ሕጂ ነዚ ዝተሸጠ ኣብዚ እንተ ደኣ ሪአ ትማሊ ድሮ ኣብዚ ኣብቲ ካሳ ቡክ ዝበሃል ኣብቲ ናይ ገንዘብ ኣካውንት ድሮ ኣብዚ እኒሀለ እቲ ገንዘብ ተኣትዩ ኣሎ። መዓልታዊ ኣብዚ ኢና እቲ ካሳ ቡክ ስጋብ ናይ ሰሙናዊ፣ ሕጂ እዚ ዊክ 15 ይብል ኣሎ። ካብታ ናይዛ ዓመት እዚኣ ጅምር ቀዳማይ ሰሙን፣ ካልኣይ ሰሙን፣ ሳልሳይ ሰሙን እንዳበልና ኣብዚ ንመልኦ። ከምኡ እውን ወርሓዊ እዚ ሪፖርት ዝብል ኣሎ። ኣብ ወርሒ ክንደይ ሸይጡ፣ ንኣብነት ቤርን ሕጂ ናይ ዝሓለፈ ወርሒ 3 ክንነረና እቲ ወርሒ ንገብሮ ወርሒ 3 ናይ 2021። ሕጂ ፍታ ናይታ ወርሒ ንርኢ። ሕጂ ጸብጸብ ኣብዚ ናይ ወርሒ ሙሉእ ናይ ዝሓለፈ የርእየና። ኣብዚ ክንደይ ጋዜጣ ተሸይጡ፣ ክንደይ ኣታዊ ተገይሩ፣ ድሕር ደሊኻ ኣብ ናይ ነፍሲ ወከፍ ሰብ እውን ከብ ክንደይ ከም ዝገበረ ክትሪኦ ትኽእል ኣለኻ። ስለዚ እዚ ዝስራሕ እዚ ኣብዚ እዩ። ጠቕላላ ጽንሕ ኢለ ድማ ዓማዊል ክመፁ ከለዉ ዝገዝኡ ጋዜጣ ከመይ ጌርና እቲ መስርሕ ከም ነካይዶ ብዛዕባኡ ክቐርጽ እየ። Hallo. Guten Morgen. Guten Morgen. Wie geht es? Gut, und dir? Ja, gut. Hallo. Sorry. Sorry, sorry, sorry. ኦኬ። ብናትካ ወላ ብናይ ዝፋን? ናተይ እስከ ክንደይ ከም ዘለና ኣይፈለጥኩን ኣለኹ። ብቐዳማይ 10። ናተይ 20፣ 20፣ 40፣ 50 ስለ መስለኒ። 20፣ 30 ግበረልና። ናታ 10፣ ናተይ 20። ግን ናተይ ናትካ 20። ኦኬ። ናታ 10። 69። ኦኬ። 9። ጋሽ ተስፋይ እንታይ ጠጠው ኢሉ በገ? እወ፣ ንዓይ ድዩ ዘሎ? ጠጠው ዝኣቱ። 99። 99 እዮ። ሸሞንተ። 100። ሽዱሽተ፣ ሸውዓተ፣ ሸሞንተ። ኦኬ። እንተበሉ እንተሳይ፣ እዚአን ሸሞንተ፣ እዚአን ትሽዓተ። ኦኬ። ተስፋይ። Guten Morgen, Job. Ja. Hallo. Komm. Oh, guten Morgen. Ich mache eine Foto, hast du gesehen? Hä? Hey. Guten Morgen. Guten Morgen. Wie geht es? Mir geht es gut, danke. Und dir? Sehr schön. Morgen. Morgen. Was können wir machen zusammen? Job. Prüfung für die Theorie, Auto. Für die Theorie, Termin. Hast du schon einen Termin gefunden? Nee, nee, nee. Noch keinen gefunden. Nee, nee, nee. Good morning, Tesfaye. Ja, danke schön. Good morning. Gentleman, ከመይ ሓደርካ? ኣታ ተሸፋፊንካ ምስ ርእስኻ። ቁሪ በርቲዓ ዶ፣ ያ? ቁሪ ኣላ በርቲዓ። ኦኬ። ገርም እዩ። እሺ። ናይ ናትካ ወላ ናይ ማንታ፣ ናይ መን ገበርካ? ካፎሬና ፓልቴና ገበርካ። ክልቲኦም፣ ኦኬ። 800። ከክንደይ? 40 ድዩ 30? 30 10። ናይ መን 30 ንማርታ? ናይ ማርታ 30። ኦኬ፣ 30፣ 30፣ 9፣ 100። እዮም፣ ከመይ ኣለኹም? ደሓን፣ እግዚኣብሔር ይመስገን። Va bene, 110, 132. Sì. Grazie, signore. Prego, prego. ከመይ ኣላ ማርታ? ደሓን እያ። ሰላም ዲኹም? ደሓን እያ። ስራሕ ከመይ? ደሓን። ኩሉ ፖስቶ? ኩልና ሰላም። እኳ እሲ። ክብረትና እምበር። ቁሪ ትዕላ። ቁሪ፣ ቁሪ። እዚ ፀሓይ ኣሎ። ፀሓይ ኣሎ። ግዳም ክትፀንሕ ኣይትኽእልን። ኣስሓይታ ወዲቑ ድዩ? ደርሳ ግዜ? ዝግበር ነገር የለን። ኣይበሃል ኮይኑ እምበር። ካፌ ቡን ሰትያ? ካፌ? እዮብ ተኸፊሉ ኣብኡ። ቡን ሰትያ? ከፍለልካ? እዮብ፣ ቡን። ክፉል እዩ፣ ክፉል። ቡን ገብረልካ? ከምዚ ኣቐዲመ ክጠቕሶ ዝጸናሕኩ ብዛዕባ ናይቲ ኣገባብ ኣብ ኮምፒውተር እንሰርሖ ስራሓት ክርኢ ጸኒሐ። ቀጺሉ ግን ኣብታ ቀዳመይቲ ሰርፕራይዝ ናይ ጎደና ትሸጥ መጋዚን ኢለ ኣብ ሰንያ ዝነበርኩ ቪድዮ ዝቐረበለይ ሕቶ ነይሩ። እቲ መጀመርያ እቲ ኣብ ጎደና እዩ ዝሸየጥ ክንብል ከለና ኣብ ዝኾነ ጎደና ኣይኮነን። ኣብ ዓበይቲ ናይ መሸጣ ማእከል ማለት ሾፒንግ ሴንተር፣ ኣብዚ ብፍላይ ኣብዚ ዓዲ ሕጂ ስዊዝ ኣብ ከም ኮብ፣ ሜግሮ፣ ካልኦት እውን ዓበይቲ ትካላት ናይ መሸጣ፣ ኣብኡ ቦታ፣ ኣብቲ ቦታ ጠቕላላ ካብ ኣብቲ ንኣብነት ካንቶን ቤርን ሕጂ እቲ ናይ ነፍሲ ወከፍ ገማይንደ ወይ ኮሚኒቲ ፍቓድ ይሕተት እዩ። ፍቓድ ገንዘብ፣ ዓመታዊ ፍቓድ ኣውፂእና ገንዘብ ይኽፈሎ እዩ። እቲ እንዳ ሱፕሪስ ቪርክት ወይ ኦርጋናይዜሽን እንታይ እዩ ዝብል NGO እዩ። NGO ማለት ድማ ናን ገቨርንመንታል ኦርጋናይዜሽን ወይ ናን ፕሮፊት ኦርጋናይዜሽን። ሕጂ እቲ ትርፊ ዘይኮነስ ንፅጉማት ወይ ንድኻታት ንምሕጋዝ ኢሉ ዝተመስረተ ማሕበር እዩ። ኣመሰረትኡ ነዊሕ ስለ ዝኾነ ኣብኡ ክሳብ ይኹን። ስለዚ እዚ እቲ ክፍለጥ ዝደልዮ እሞ ኣቐዲመ ከምቲ ካብ ገዛ ተበጊሰ ናብዚ ክኣቱ ከለኹ ኣብ ስራሕ እንታይ ከም ዝሰርሕ፣ ጋዜጣ መፂኡ ናይ መኪና ናይ ትራንስፖርት ናይ ማለት ሪፈርን፣ ኣብዚ ከነውርዶ ከለና ከመይ ጌርና ተሓጋጊዝና እቲ ጋዜጣ ከም ነውርዶ፣ ከምኡ እውን ሰባት መፂኦም ኣብዚ ካውንተር እቲ ጋዜጣ ከመይ ጌርና እቲ ኣገባብን ኣገልግሎት ንህበሉን ንኡ ድሕሪ ምሕባር፣ ኣብ መወዳእታ፣ እዛ ናይ ሎማዓንቲ ብዛዕባ ሱርፕሪስ ሓፈሻዊ ዝነበረት ካልኣይቲ ክፋል ኣብዚ ይዓፁ። ቀፂሉ እውን፣ እታ ናይ ሌላ ምስ ህዝቢ ትብል ናይ መጀመርያ ቪድዮ ዝሰራሕኩዋ ኣብዚ ኮይነ እየ ቀሪፀያ ነይረ። ገለገለ ሰባት ኣብ ክሽነ ኮይንካ ዲኻ ቀሪፅካያ፣ እቲ ባክግራውንድ ፅቡቕ ኣይነበረን ዝበልኩም ነይርኩም። እዚ ባክግራውንድ እዚ ትርእዮ ዘለኹም ናይ ስራሕ ቦታ እዩ፣ ማለት ኣብ ክሽነ ኣይኮነን። ቅድሚ ሕጂ እዚ ቦታ እዚ ናይ ቲር ኣርትስ ማለት ናይ እንስሳ ሕክምና፣ ቀፂሉ እውን እንዳ ስጋ ስለ ዝነበረ እቲ ናቱ መንደቕ ብከምዚ ስለ ዝተሸፈነ እዩ። እሞ ኣብ ክሽነ ኣይኮንኩን ቀሪፀያ፣ እዚኣ እውን ክትፈልጡ ዘሊ። እሞ ናይ ሎማዓንቲ ዝነበረ ጠቕላላ ናይ ብዛዕባ ሱርፕሪስ ከምዚ ይመስል። ክሳብ ኣብ ቀፃሊ ብኻሊእ ቪድዮ ዝምለሰኩም ድማ ደሓን ቀንዩ ሰላምኩም እንዳበልኩ ኣብዚ ቪድዮ ይፍፅም። ቻው፣ ደሓን ኩኑ።